ሰላም ዝኸበርኩም ተከታተልቲ መደባት ፍናን ኣብ ኢንፎቴክ ከመይ ቀኒኹም ሎሚ ቀዳም ዝተዳለወ ትሕዝቶ ኣገረምቲ ፍጻሜታት ናይ ሰሙን ዝሒዘልኩም ኣብ መስመር ተረኺበ ኣለኹ ፈለማ ኣርእስታቱም ሓደ ወዲ 6 ዓመት ኣሜሪካዊ ወለዱ ከይፈለጡ ብናይ ሞባይል ጌም ኣስታት 20,000 ዶላር ኣባኺኑ ፕረዚደንት ቺለ ማስኬራ ብዘይምውዳዩ ገንዘባዊ መቕፃዕቲ ወሪድዎም ሓንቲ ሩስያዊት ምስ ኣዝያ እተፍቅሮ ብሓፂን ዝተሰርሐ ሳምሶናይት ቃል ኪዳን ኣሲራ ዝብልን ካልእን ትሕዝቶታት ኣለና ምክትታልኩም ብኽብሪ ዕድም በኬነቲካት ሕብራት መንግስታት ኣሜሪካ ንእትነብር ኣደ ዘጋጠማ እዩ እዛ ጀሲካ ጆንሰን ዝስማ ወይዘሮም ዝሓለፈ ወርሒ ሓምለ ካብ ሕሳባ ውሑድ ዘይኮነ ገንዘብ ጎዲሉ ይፀንሓሞም ጌጋ ተፈፂሙሎ ብምባል ብቐጥታ ናብቲ ገንዘባ እተቐምጠሉ ባንክ ተመልክት እዛ ደም 16,293 ዶላር እዩ ካብ ሕሳባ ጎዲሉ ሰራሕተኛታት እቲ ባንኪ እቲ ገንዘብ ናብ ትካል ኣፕል ዝተኸፍለ ምዃኑ ሓበርዋ ነቲ ጉዳይ ድማ ምስቲ ትካል ብምዃን ክትፈትሖ ምኽሮም ለገሱላ ወያ ወይዘሮ ምስ ትካል ኣፕል ድሕር ዘካየደቶ ዝርርብ ካብ ትፅቢታ ወፃኢ ዝኾነ ፍፃመ እዩ ኣጋጢምዋ ወዲ 6 ዓመት ውላዳ ብመንገዲ ናታ ክረዲት ካርድ ኣብ ሞባይል ገይም ምፅዋት ካብ ዝተሓሓዞም ነዊሕ ገይሩ ነይሩ እንተኾነ ግን ክንደየ ናይ ገንዘብ ከየባኽንኢላ ሸለል ኣብ ዝበለትሉ እዋን ነዚ ኣቐዲሙ ዝተጠቕሰ መጠን ገንዘብ ሃሚኽዎ ፀኒሑ እታደ እዚ ኩሉ መጠን ገንዘብ ውላዳ ከም ዝተፃወተሉ ብምግላፅ ንትካል ኣፕል ኣብ ዘመልከተትሉ ብመሰረት ሕጊ እቲ ትካል ኣብ ውሽጢ 6 መዓልቲ ስለ ዘየመልከተት ገንዘባ ክመልሱላ ከምዘይኮኑ እዮም ኣፍሊጦማ እዛ ደ ምስ ጋዜጣ ኒውዮርክ ፖስት ብዛዕባ እዚ ጉዳይ እዚ ኣብ ዘካየደቶ ቃለ መሕተት ኣብ ውሽጢ 6 መዓልታት ዘየመልከተት ናይ ሳይበር ሰርሰርቲ ገንዘባ ዝሰረቕዋ መሲልዋ ስለ ዝነበረ ምዃና ትሕብር ጀሲካን በዓል ቤታን ነቲ ኣብ ሞባይሎም ዝነበረ ናይ ባንክ ኣፕሊኬሽን ብዝኾነ ፓስወርድ ስለ ዘይዓፀውዎዮም ወየ ቆልዓ ገንዘቦም ትልግፅ ቀኒ ኢሎም እቲ ዘገርም ኣብ ሓደ ናይ ሞባይል ጌም ካብ 1 ዶላርን 99 ሳንቲምን ዝጀመረ ፀወቱ ክሳብ 99.99 ዶላር ይበፂሑ ጀሲካ እቲ ገይም ንወደይ ልክዕ ከም ኮካይን ዕፀ ፋርሲ ኮይኑዎ ነይሩ ክትብል ብኣንፀርፅሮ ትዛረብ እንተኾነ ግን እዛ ደም ትካል ኣፕል እውን ኣብቲ ጉዳይ ኢድ ከም ዘለዎ እያ ትኸስስ እዛ ኣፕሊኬሽን ንቆልዑ ወላ ኣመና ዝስሕብ እንተኾነ ከመይ ገይሩ ክሳብ ክንዲ ዝመጠን ገንዘብ ስቂሉ ከም ዝሰርሕ ገይሮም ናብ ስራሕ የውዕልዎ ክትብል እያ ተቃውማ ትገልፅ ሬይን ጎርዶን ጓል 24 ዓመት ሩስያዊት ኮይና ኣብ ሞስኩያ ትነብር እዛ ወይዘሮ ቅድሚ 5 ዓመት ምስ በዓል ቤታ ጊድዮን ኣብ ሓደ ዓብዪ ድኳን እያ ተላልያ ሬይን በቲ ኣብ ልዕሊ ጊደውን ዘሕደረቶ ቀዳማይ ቆላሕታ በቃ ብቐጥታያ ኣብ ፍቕሪ ወዲቓ ናብቲ ድኳን እናተመላለሰት ንነዊሕ ግዜ ሰሰሪቓ ድሕሪ ምጥማት ድማ ኣብዚ ቕንያት እዚ ሓሳብ ልባ ሰሚሩላ ተመሪዓቶም ጊደውን ግን ሰብከ ይመስለኩም ብፍኹስ ዝበለ ሓፂን ዝተሰርሐ ሳምሶናይት ባልጃ እዩ እዛ መንእሰይ ኣብ ሓደ ናይ ህፃን መውዓሊ ከም መምህር እያ ትሰርሕ ካብ ህፃንነታ ኣትሒዛ ምስ ህወት ዘይብሎም ነገራት ፍሉይ ፍቕሪ ከም ዘለዋ ትገልፅ ካብ ዝተበጊሳ ኩሎም ኣብ ከባቢኣ ዘለዉ ነገራት ብመንፈስ ህወት ከም ዘለዎም ጌራ ትወስዶም ንጊደውን ፈለማ ምስ ረኣኽዎ በቃ ዛልበይ ነጢራ ክትወፅእ ዝተረፋ ነገር ኣይነበረን ምስ ብሩራዊ ሕብሪ ዘለዎም ነገራት መስትያትን ካልእን ዘለኒ ፍቕሪ ፍልይ ዝበለ እዩ ትብል ረይን ሰባት ነዚ ናተይ ነገር ኣይርድኦምኒ ሓሚማያ ዝብሉ ንሰባት እውን ብዙሓት ምዃኖም ይፈልጥ እየ እንተኾነ ግን እዚ ነገር እዚ ወላ ሓደ ስምባደ ዝፈጥረለይ ኣይኮነን ባህሊት እያ እቲ ዘገርም ረይን ነቲ ጊደውን ኢላ ሰሜቶ ሳምሶናይት ኣብ 2015 እያ ንፈለማ እዋን ርኣቶም ን5 ዓመት ብፍቕሪ ድሕር ምስቃያ ድማ እያ ክትምርዓዎ ኽኢላ ብሓንሳብ ክንነብር ንኽእል ኢና ዝብል ሓሳብ ኣይነበረንን ሕጂ ግን ብሓንሳብ ክንነብር ጀሚርና ኣለና ቀትርን ለይትን ከዓ ኣይንፈላለን ኢና ትብል ኣብ 2017 ምስ ሓደ መንእሰይ ፍቕሪ ጀሚራ ከም ዝነበረት እትገለጽ ረይን ነቲ ኣፍቃሪኣ ብሰንኪ ናይ ጊደውን ፍቕሪ ከም ዝራሕርሓቶ ትሕብር ሬይን ምስ ሳምሶናይት ጊደውን ዝሓለፈ ወርሒ ሰነ ክትምርዖን ከላ መሓዙታን ናይ ቀረባ ቤተሰባን ኣብቲ ፅምብል ተረኺቦም ነይሮም ¶¶
ኣብዚ ዝሓለፈ ሰሙን ኣብ ዌስት ብሮሚች ዓባይ ብሪጣንያ እዩ ፖል ሃምተን ዝተባሃለ ወዲ 56 ዓመት እንግሊዛዊ ሓደ ካብ ጎረባብቱ ወጋሕታ ሰዓት 4 ፈረቓን ማዕፆ ኳሕኩሖም ፓውል ድማ ነገራት ናይ ሰላም ከምዘይኮነ ንእለቱ ይበሪህሉ ድሓን ዲኹም ክብል ማዕፆ ከፊቱ ናብ ደገ እንተወፀ ግን ኣብ ትፅቢቱ ዘይነበረ ነገር ጎፍ ኢልዎም ወዮ መሬት ኣማን እዩ ዘሎ ኢሉ ብዝግባእ ዓሺግዋ ዝኸደ ዋጋ 28,000 ፓውንድ መርሰድስ ሲክላስ ዝዓይነታ መኪንኡ ኣብ ጋራጅ ከም ዘላ ሙሉእ ብምሉእ ተጎዝያ ንብረታ ድማ ተዘሚቱ ፀኒሕዎም ሃምፕተን ናብ ቤቱ ምሸት ሰዓት 9:30 ክኣቱ ከሎ ወጋሕታ ሰዓት 4 ፈረቓን እንተ ጎረቤት ዋ ተስይዎ ድማ እቲ ስርቂ ኣብ ውሽጥተን 7 ናይ ለይቲ ሰዓታት እዩ ተፈፂሙ ማለት እዩ እቲ ዝያዳ ኣገራም ዝኾነ እታ መኪና ሙሉእ ብምሉእ ተጎዝያ ሞቶርኣን ካልእ ንዋታን ተጓሕጉሑ ክወፅእን ከሎም ዝሰምዐን ዝረኣየን ጎረቤት ዘይምንባር እዩ ሃምተንን ጎረባብቱን ካብቲ እታ መኪና ዝተዓሸገትሉ ቦታ እንተረሓቅን ኣብ ውሽጢ 20 ሜትሮ እዮም ደቂሶም ነይሮም እቶም ሰረቕቲ ካብቲ መኪና ዘይወሰድዎ ንዋት ኣይነበረን እቲ ን4ተ ኣእጋር መቐመጢ ክኸውን ዝተጠቕምሉ ኣእማን ኣብቲ ከባቢ ዝርከብ ኣይነበረን ስለዚ ሰረቕቲ ነቲ እምኒ እውን ካብ ካልእ ቦታ እዮም ሒዞም መመፅኦም ማለት እዮም ድሕሪ ትፍጻመ ኣዝዩ ተቆጢዑ ዝነበረ ሃምፕተን ነዛ መኪና እዚኣ ክጥሪ ኣብ መዓልቲ 13 ሰዓታት 7 መዓልትታት ድማ ኣብ ሰሙን የሰሪሐን ን20 ዓመት ሙሉእ ኣብዚ ቤት እዚ ተቐሚጠ እዮ እሞ ከምዚ ኣጋጢሙኒ ኣይፈልጥ ዩ ክብል እናስቆርቆረ ተዛሪቡ ፖሊስ ኣብ ሓፂር ግዜ ናብቲ ቦታ መፅኦም ዘድሊ መርመራ እኳ እንተገበሩ ገበነኛታት ናይ ምርካብ ተኽእሎ ግን ፀቢብ ምዃኑ እዮም ዘረድኦም ብጫፍ ሰሜናዊ ምብራቅ ኣይስላንድ ኤሊረይ ትበሃል ደሴት ኣላ ኣብዛ ደሴት እዚኣ ሓንቲ ገዛ ጥራያ ዘላ ኣብዛ ደሴት እዚኣ ድማ ድሕሪ 1930 ዝኾነ ሰብ ተቐሚጡ ኣይፈልጥን እዩ እዛ መንበሪ ቤት ብርሑቕ ኮንካ ክትሪኣን ከለኻ ክንዲ ዝዕድመ ዘቕፀረት ኣይትመስልን ስለዚ ቀፃሊ ምሕዳስ ይግበረላ እዩ ማለት እዩ ብዙሓት ወገናት ኣብ ዓለም እታ ዝያዳ ብፅምዋ ዝተበልዐት ቤት ዝብል ቅፅልፅን ሂቦማ ክሳብ ሕጂ ዋና እዛ ቤት መን ምዃኑ ኣይፍልጥን ነይሩ ሓደሓደ ወገናት እቲ ዘይፍለጥ ዋና ዓለም ዝኾነ ሓደጋ እንተ ደኣ ኣጋጢምዋ መዕቀቢት ክትኮነ እዩ ሰሪሕዋ ብምባል ክገልፁ ከለዉ ገለገለ ድማ ዋናታ ገዛ ኣይስላንዳዊ ደራፊ ብጆርኪ ይብሉ ነይሮም ብዛዕባ እዛ ቤትን እታ ደሴትን ኣብ ማሕበራዊ ገጻት ዝበሃል ኣዝዩ ብዙሕ እዮም እንተኾነ ግን ኩሉ እቲ ዝበሃል ሓቂ ይኮነን ድሒሩ ከም ዝግለፅ ዘሎም እዛ ቤት እዋንነት ናይ ማሕበር ሃደንቲ ኤለረይ ኮይና ኣብ 1950ታት እያ ተሰሪሓ ክሳብ 1930 ኣብዛ ደሴት እዚኣ ሰባት ይነብሩ ነይሮም እዮም እንተኾነ ግን ድሕሪ ግዜ ብፅምዋ ምስ ተበልዑ ናብ ካልኦት ደሴታት ኣይስላንድ ግዒዞም እዞም ስድራ ቤታትን ደቆምን ግን በቢግዜኡ ናብታ ደሴት እናመፁ ብፍላይ ሃድን ዓሳታት ከም ዘካይዱ ይሕበር ኣብዛ ደሴት በቢዓይነቶም ኣዕዋፍ ስለ ዝርከቡ እውን እዛ ደሴት ንናይ ጨመተ ሃደንቲ እታ ዝመቸአት ቦታ ምዃና ይሕበር ኣብ ከተማ ኣምስተርዳም ሆላንድ ዝርከብ ዋተርቡርት ዝተባሃለ መንበር ከባብሎም እዚ ኣስታት 100 መንበር ገዛውቲ ኣብ ልዕሊ ቀላይ ኤመሪ ተሰሪሑ ልክዕ ንምዃን ዳርጋ ኣንሳፋፊ ገዛውቲ እዮም ምስቲ ዝቀያየር ኣንፈት ማዕበል ንፋስ ከዓ እዞም ገዛውቲ ንትኹል ጥራይ ከም ዝንቀሳቀሱ ኮይኖም እዮም ተሰሪሖም ነዞም 100 መንበር ኣባይቲ ዝሃንደሰ ሆላንዳዊ ኣርክቴክት ማሪለስ ሮመር እዩ ኩሎም እዞም ገዛውቲ ካብ ቀላይ ኤመር 65 ኪሎ ሜትር ርሒቑ ኣብ ዝርከብ መስርሒ ጀላቡ ዝኾነ ቦታ እዮም ተሃኒፆም ድሕሪኡ ድማ ዮም ናብዚ ቦታ እዚ ከም ዝግዕዙ ተገይሩ እዚ ዋተርቡርት ዝበሃል ከባቢ ሙሉእ ብምሉእ እኳ እንተዘይተዛዘመ ኣብ ገለ ካብቲ 100 ገዛውቲ ግን ሰባት ክነብሩ ከም ዝጀመሩ ይግለጽ ዳርጋ 2 ስንሲት ካብ ህዝቢ ሆላንድ ኣብ ትሕቲ ፅፍሒ ባሕሪ ከም ዝነብር እዩ ዝፍለጥ ኣብዚ ኩምራ በረድ ሰሜናዊ ዋልታ ብልዑል መጠን ዝመከሉ ዘሎ እዋን ብዙሓት ወገናት ካብ ኣብ መሬት ኣብ ልዕሊ ማይ ምንባር ዝሓሸ ውሕስነት ኣለዎ ይብሉ ኣለው ኣብ ከምዚ እዋን ድማ ከም ዋተርቡርት ዝኣመሰሉ ከባቢታት ኣዝዮም ኣተኣማምንቲ እዮም ኣብ ስራሕ እዚ ካብ ዝዋስኡ ዘለዉ ኣርክቴክታት ሓደ ኮኤን ኦልቱስ ንቢቢሲ ኣብ ዝሃቦ መግለፂ ኣብ ዓበይቲ ከተማታት ዘለዉ ዋጋ መሬት ኣዝዩ ክቡር እዮም ስለዚ ኣብ ዓበይቲ ከተማታት ካብ ምንባር ብውሑስ ኣገባብ ኣብ ልዕሊ ቀላያት ምንባር ዝሓሸ ኮይኑሉ ክብል ይዛረብ
ጆንስ አብ ያንግስታውን ኦሃዮ ህብረት መንግስታት አሜሪካ ተነብር አብዞር ሕዚ አብ ቅንያት በዓል ደታ ሓንቲ ደብዳቤ ተቀበለት እታስ ተቀበለት ደብዳቤ ካቦላሪታ ያኔራ ካትሪና እታ ደብዳቤ ካመን ከምዝ መጸጣም ሰንበበት ልባ ሞለቀት ስምባዲ አክት ቆጣጸራይ ካለተን ወላዲታ ካብትዓረፍን በዓላ ካብትቀብራን ድሮ ክልተ ዓመታት ይሐልፉ ነይሩ እንተሆነ ነፍሳ አረጋጊያ እንደገና ነታ ደብዳቤ ገላቢጣ ምስፈት ተሸታግን ተረጋጋት እታ ደብዳቤም አዲያ ገና በህይወትን ገላ በ10 ሰነ 2015 ያልኢቃትላም ስለዚህ ካብት ጊዜ 5 ዓመትን ፈርቃን ዶንጊያ በጽሐታ ማለት ይም ካትሪና በሐሳብ ነድህሪት ምስተመልሰት አብ ሐደ አጋጣሚ ወላሪታም ደብዳቤ ከም ሰለለትላን በጽሐታ እንተዳ ኾይና ድማ ሐቲታታ ከም ዝነበረትን ዘከረት ካትሪና እታ ደብዳቤ ስለምንታይ ንኽንድዛ አክል ጊዜ ከም ዝደንጎት እትፈልጦ ነገር እኮ አንተ ዘይብላም ካብ ትጠፍ እንቋዕ ክንድዝ ጊዜ በሊዓውን አብ ኢደይ አተወት ክትብልያ ሕጉስቱ ምዃና ትገልጽ አብ ዝሓለፈ መደባትና ጃኒስ ታከርስ ተባለት ኣሜሪካዊት ቅድሚ 52 ዓመታት ሓዋ ኣብ ቬትናም ንከሎ ዝለኣኸላ ደብዳቤ ኣብዛ ዓመት እዚ ከም ዝተቐበለት ኣቕሪባልኩም ነይረም ናዋራህ እድመን ዘለው ህፃን ናይ ድቃስ አገባባቱ ከተማ አራሪ አዚው ከቢድ ምኻኑ መቸም ዝወለዱ ጥራይም ዝፈልጥዎም አብ ከተማ ለንደን ዝነብሩን ስሞም ድማ ዘይተገልጽን ሰብሓዳር በዚ ጉዳይ እዚ አመና ተሸጊሮም ዘለው ወለዲዮም እዞም ወለዲ ህፃን ውላዶም በይኑ ከምዚ ድቅስ ክገብሩ ወዮም ሓያል ፃዕሪ ዝገብሩ ዘለው እንተኾነ ግን ወዮ ህፃን ኣብ ውሽጢ 10 ደቂ ጨና ወላዲቱ እንተዳሲኢኑ ናብ ብኽያት እዩ ዘምርሕ እዞም ወለዲ ውላዶም ግድነት ነዚ ነገር ክመልኮ ወሲኖም ስለ ዘንቀዱ ዳርጋ ኮፊሎም እዮም ዝሓድሩ ዘለው ውላዶም ሙሉእ ለይቲ ክበኪ ስለ ዝሓድር ጎረባብቲ ብምርባሾም ድማ እቲ ዝዓበየ ስክፍቶኦም ኮይኑሎም ብዝኾነ ኣብ ዝሓለፈ መዓልትታት ኣደቲ ህፃን ዓቕላ ምስ ፀበባ ሓደ ደብዳቤ ፅሒፋ ብማዕፆ እናስለኾት ንኩሎም ጎረባብታ ይቕሬታ ሓቲታቶም ኣብ መንበሪ ገዛ ቁፅሪ 207 ዘለኹ ኣደየ ንውላደይ ናይ ድቃስ ሰዓታቱ ከም ማዕራርየሉ ክብል ይርብሸኩም ከም ዘለኹን ልዋም ለይቲ ከም ዝኽላኽኹምን ኣይጠፋኣንን ብኽያት እንተዳ ሰሚዕኩም ኣነ ድማ ምስኡ ይነብዕ ከም ዘለኹ ኣይትዘንጉዑ ንውሑድ እዋናት ክኸውን ዝብል ገምጋም ኣለና ተዓገሱና እንታይ ይግበር ኮይኑ ካብኡ ሓሊፉ ድቃስ ዝኣበየ ሰብ እንተዳ ኣሎ ግን ካብ ቡንሻህ ጀሚርካ ክሳብ ተኪላ እውን ከነእንግደኩም ከም እንኽእል ብትሕትና የሕብር ክትብል እያ ፅሒፋትሎም እዛ ደብዳቤ ናይ ዛደም ብሓደ ካብቶም ጎረባብቲ ኣብ ማሕበራዊ ገጽ ትዊተር ምስተለጠፈት ድማ ኣዛራቢት ኮይና ኣላ ኣብ ሓፂር እዋን እዛ ደብዳቤን ኣስታት 1.1 ሚልዮን ህዝቢ ኣንቢብዋ ስበራንጅን በዓልቲ ቤቱ ፑስፖሃን ኣብ ከተማ በንላንጉር ካርናታካ ደቡባዊ ህንዲዮም ዝነብሩ እዞም ወለዲ ምስ ደቆም ካብ ካልኦት ኣብ ከባቢኦም ዝርከቡ ሰባት ፍልይ ኢሎም ክረኣዩ ስለ ዝደልዩ ንዓመታት ብዘይካ ቀይሕን ፃዕዳን ዝሕብሩ ክዳውንቲ ካልእ ኣይለበሱን ኣብዚ እዋን እውን ተመሳሳሊ ሕብሪ ዘለዎ ክዳውንቲዮም ዝለብሱ ዘለዉ ኩሉ ኣብ ገዝኦም ዘለዎ ንብረት ቀይሕን ፃዕዳን ሕብሪ ዝተቐጠዩ ነዚ ልምዲ እዚ ፈለማ ዝጀመሮ ኣቦዛ ስድራ ቤት ስቨራንጅ እዮም ስቨራንጅ ገና ወዲ 18 ዓመት እንከሎ ነዚ ልምዲ ከም ዝጀመሮን ክሳብ ዝመውድ ድማ ከም ዝቕፅሎን እዩ ዝሕብር እዚ ወዲ 58 ዓመት ህንዳዊ ኪኖቲ ዝለብሱ ክዳን ዝዝውራ መኪና እውን ሕብራ ቀያሕን ፃዕዳን እዮም ስቨራንጅ ቅድሚ 25 ዓመት ምስ በዓልቲ ቤቱ ፑስፖሃ ምስተላለየን ድሕሪ ግዜ ድማ ቃልኪዳን ምስ ኣሰረን ንሳ እውን ኣብዚ ክልተ ሕብርታት ፍሉይ ተገዳስነት እያ ክተርኢ ጀሚራ እዞም ሰብ ሓዳር ባህራትራን ዝስሙ ወድን ማኒሻ ዝስም ኣጓልን ወሊዶም እዮም ደቆምን ብተመሳሳሊ ፈተውቲ እዚ ክልተ ሕብርታት ኮይኖምሎም ኣለው ኩሉ ግዜ ካብ ከባቢየይ ፍልይ ኢለ ክረአ ይደሊ ስለ ዝነበርኩ እዮም ኣብዚ ጉዳይ እዚ ፀቒጠ ሰሪሐ ይብል ስቨራንጅ ወዲ 18 ዓመት ከለኹ ጋንዲ በቲ ንህፁህ ክዳውንቱን መነፀርን እዩ ዝፍለጥ ነይሩ ኣነ ድማ ካብኡ ተበጊሰ ናተይ ስታይል መሪፀ ክብል እየረደ ስቨራንጅ በዚ ዝፈትዎ ሕብርታት 30 ካራባታ 15 ጁባ 30 ካምቻን 25 ስረታት ከም ዘለዎ ይገልፅ መዓልታዊ በበይኑ ዓይነት ክዳን እየ ዝኽደን እንተኾነ ግን ኩሉ ሕብርታት ሓደ ስለ ዝኾነ ሰብ ክዳን ዝቀየርክዎ ኣይመስሎን እዩ ይብል ስቨራንጅ እቲ ዘገርም እዚ ህንዳዊ በዚ ፍልይ ዝበለ ቅዲ ኣከዳድና ኣፍልጦ መፅሓፍ ክብረ ወሰናት ጊንስ ረኺቡሎም
ኣብ ኤድሞንተን ካናዳ ዝነብር ዴሬክ ፕሩ ዝስሙ ኣቦም ወዲ 8 ዓመት ውላድ ኣለዎ። እዚ ውላድ ብተፈጥሩ ኣብ ከባቢ ኣፍልቡ ዓብዪ ውቃጦ ዝመስል ብሮት ሒዙ ዝተወልደ እዩ። እቲ ህፃን በዚ ፍጥረቱ ኣምና ስለ ዝስከፍን ዝሓፍርን ኣብ ቅድሚ ሰብ ክዳውንቱ ከውፅእ ኣይደለን። እዚ ነገር እዚ ነብኡ ማለት ንድሬክ ፕሩ ኣዝዩ ዘሰክፎን ዘጨንቆ ነይሩ። እዚ ኣቦ ነቲ ኣተሓሳስባ ካብ ኣእምሮ ውላዱ ንምጥፋእ ሓደ ሓሳብ ኣበገሰ። ብምክንያት ፅምብል 8 ዓመት ውላዱ ድማ ተመሳሳሊ መልክዕን ዓቐንን ዘለዎ ውቃጦ ልክ ኣብ ኣፍልቡ ተወቂጡ። በቃ ሕጂ ክልቴና ተመሳሳሊ ውቃጦ ስለ ዘለና ክዳውንትና ከነውፅኦ ንኽእል ኢና ብምባል ድማ ንውላዱ ኣተባቢዕዎም። ነቲ ምስሊ ኣብ ኣፍልበይ ክውቀጦም ከለኹ ኣብ ኣእምሮ ወደይ ዝፈጥሮ ፅልዋ ይፈልጥ ስለ ዝነበርኩ ዓብ ዕግበት እዩ ዝስማዓኒ ነይሩ ይብል ዳይሬክ ፕሩም። እቲ ውቃጦ ኣብ ውሽጢ ውሑድ ግዜ ዝዛዘብ መሲልን እኳ እንተነበረ ክሳብ 30 ሰዓታት ክወስድ ግን ኣይተፀበኹን ድማ ይብል ፕሩም። ነቲ ምስሊ ንወዱ ሃንደበት እዩ ኣብቲ ናይ ዕለተ ልደት ፅምብሉ ዝተገብረሉ ሆቴል ክዳውንቱ ከፊቱ ኣርእዎም። ሃንደበት ማልዩ ኣውፅኡ ነቲ ውቃጦ ምሳ ርኣየኒ ሰንቢደ ከም ናይ 8 ዓመት ህያብ ድማ የ ዝወስዶ ክብል ይዛረብ እቲ ህፃን። ኣብዚ ቕንያት ኣብ ቪላ ኤልሳልቫዶር ኣብ ዝበሃል ከባቢ ናይ ከተማ ሊማ ፔር እዩ። ኣብቲ ከባቢ ሃንደበት ብብዝሒ ኣቦ ልደት ማለት ሳንታ ክሎስ ተራእዩ። ኩሉ ነባሪ እቲ ከባቢ በቲ ሓድሽ ትርኢት ኣመናዩ ተገሪሙ። ከምኡ ዓይነት ልምዲ ኣብቲ ከባቢ ዝረአ ነገር ኣይኮነን። እቶም ኣቦ ልደት እናዘለሉን እናሳዕስዑን ምርኢት ከርእዩ ድሕሪ ምፅናሕ ድማ ሃንደበት ኣብቲ ጎደና ንእትርከብ መንበር ቤት ሃጀምዋ። እቶም ኣቦታት ልደት ብዝግባእ ዝተመሳሰሉ ኣባላት ፖሊስ እዮም ነይሮም። እዞም ኣባላት ፖሊስ ኣብቲ ከባቢ ሓደ ዕሉል ኣሰጋጋሪ ዕፀ ፋርስ ዓስኪሩ ከም ዘሎ ጭቡጥ ሓበሬታ ይበፅሖም። ተራ ናይ ፖሊስ ክዳውንቶም ለቢሶም እንተደኣ ናብቲ ቤትን ከባቢና መሪሖም እቲ ተደላይ ሰብ ብዘይፀገም ከምልጦም ከም ዝኽእል ስለ ዝፈለጡ እዮም ነቲ ሓሳብ ኣበጊሶሞም። ኣብ መወዳእታ ድማ ኣብ ውሽጢ ሓፂር ካልኢት ነቲ ሃንደበትነት ተጠቒሞም ነቲ ገበነኛ ኣብ ትሕቲ ቁፅፅሮም ኣውዒሎሞም። ቤትን ፓውል ኡሬንግን ዝበሃሉ ኣሜሪካውያን ሰብ ሓዳር ኣብ ሚሽጋን ዝነብሩ ኮይኖም 42 ዝዕድሚኡ ዴቪድ ዝስሙ ውላድ ኣለዎም። እዞም ወለዲ ኣብ ዝሓለፈ ወርሒ ከም ገለ ክብሉ ናብ ክፍሊ ዝወዲ 42 ዓመት ውላዶም ኣብ ዝኣተውሉ ኣዝዩ ብዙሕ ናይ ፖርኖግራፊ ፊልምታትን መፅሄታትን ረኸቡ። ብተግባር ውላዶም ኣምና ዘንፀርፀሩ እዞም ናይ ዕድመ ሰብ ፀጋም ንኩሉ ኣብ 12 ፓኮታት ዝተጠርነፈ ኣነዋሪ ንብረት ኣኪቦም ጓሓፍዎም። ፓውል ነቲ ንዝሓለፈ 4 ዓመታት ብሰንኪ ምስ በዓልቲ ቤቱ ምፍትሑ ምስኦም ዝተቐመጠ ውላዱ ዴቪድ እንታይ ከም ዝገበሩ ብመንገዲ ኢሜይል እዩ ሓቢርዎም። ዴቪድ ካብ ናይ ስድርኡ ቤት ወፂኡ ኣብ ኢሊኖይ ምንባር ካብ ዝጅምር ውሑዳት ኣዋርሒዩ ኣቁፂሩ ነይሩ። ወዲ 42 ዓመት ዴቪድ ድሕሪ ግዜ ናብ ገዝኡ ምስተመልሰ ብተግባር ወለዱ ኣምና ስለ ዝተቆጠዐ ብቐጥታ ናብ ቤት ፍርዲ እዩ ኣምሪሑ። ዴቪድ ወለዱ ዋጋ 25,000 ዶላር ንብረት ከም ዘዕነውሉ እዩ ክሱ ኣቕሪቡ። እንተኾነ ግን ጠበቁ 3 ዕፅፊ ናይቲ ዘውፅኦ መጠን ገንዘብ ክክሓስ ዘቕረቦ ጠለብ ቤት ፍርዲ ተቐቢልዎም። እዞም ወለዲ ድማ 75,000 ዶላር ክኸፍሉ ተወሲኑሎም። እቲ ጠበቃ ኣብ ቅድሚ ማዕከና ዜና ቀሪቡ ኣብ ዝሃቦ መግለፂ እቲ ንዴቪድ ዘጋጠሞ ናይ ንብረት ዕንወት ብቐሊሉ ዝትካዕ ዓይነት ኣይኮነን ክብል እዩ ተዛሪቡ። ዴቪድ ኣብ 2016 ድሕሪ ምፍትሕ እዩ ምስ ወለዱ ን4 ዓመታት ተቐሚጡ። ኣብዚ እዋን ኣብ ምዕራባውያን ሃገራት ብመንገዲ መርበባት ሓበሬታን ኣፕሊኬሽናትን ዝደለኻዮ ዓይነት ሰብ ንምልላይ ቀሊል እዩ። ኩሉ ባህሪኻን መልክዕካን ከምኡውን እትብህጎ ዓይነት ሰብ ነተን መርበባት ሓበሬታ ወይ ኣፕሊኬሽናት ተስንቀንሞም እተን መርበባት ሓበሬታ ወይ ኣፕሊኬሽናት ድማ ብመሰረት ረቋሒታትካ ይኾኑ ካዮም ዝበልኦም ሰባት ንኽትላለ መንገዲ የጣጣሐልካ። በዚ መንገዲ ኣብ ማሕበራዊ ገጽ ቲክታክ ኣብ ፊላደልፊያ ሕብራት መንግስታት ኣሜሪካ እትነብር ብሩክ ኣቨሪክ ዝስማ ወይዘሪት ኩሉ መምዘኒታት
የማዲዩ በመባል ሐደ ጎበዝ ትላልየልኩም ምስቱ ጎበዝ ነውህ ዋን ዳህር ምጽሐፍ አብዛሐለ ፍቅኛት በአካል ክራኸው ይረዳዶ አዋን ምርኻፍ ድማ ወዮ አቨሪክ ዝባሃ ገጥቶ ወዲ ሐዋ ወደባ ወደዲ አፈኒ ጸኒህዋ በትፍጻመ ሰንበለት አቨሪክ ንማህበራዊ ገጽ ቲክታክ ትከሶም ቃንያ ትገልጽ ዘላም ሀገራት ንዜጋታተን ካፍ ኮሮና ቫይረስ ንምድሃን ብዙ ህግታቴን ተግባራዊ ጌረን ዘለዋ ሓደ ኻቡ ድማ ነፍስ ወከፍ ሰብ ካብ ቤቱ ብዘይ ማስኬራ ከይወፅዩ ሓንቲ ኻብዘን ነዚ ተሪር ሕጊ ዝኽተላ ዘለዋ ድማ ደቡብ ኣሜሪካዊት ሃገረ ቺልያ እዛ ሃገር ማስኬራ ከይወደየ ኣብ ጎደናታት ንዝተረኽበ ዜጋ ካብ ገንዘባዊ ክሳብ ማእሰርቲ ዝርጋሕ መቕፃዕቲ ክትብይን ከም ዝወሰነት እዩ ዝግለጽ ትማል ዓርቢ ፕረዚደንት ሃገር ሰባስቲያን ፒኔራ ኣብ ገማግም ባሕሪ ምስ ሓንቲ ጓል ንስተይቲ ዝተሳኣሎ ስእሊ ኣብ ዝተዘርግሐሉ ማስኬራ ስለ ዘይወደየ ብሰብ መዝጥዕናተ ሃገር $3,500 ተቐፂዑም ፒኔራ ነታ ስእሊ ኣብ ከባቢ ገዝኡ ኣብ ዝርከብ ገማግም ባሕሪ ሓንቲ ዘለለየቶ ወይዘሮ ብሓንሳብ ክሰኣሉ ሕቶኣ ከም ዘቕረበትሉን ጠለባ ድማ ክነፅጎ ከም ዝኸበዶን እዩ ዝገልጽ በቲ ኮይኑ በቲ ግን ሕጊ ብምጥሓሱ ብወግዒ የቕሬታ ሓቲቱ ኩብራት ተኸታተልቲ ንሎሚ ዝተዳልዎ ትሕዝቶ ሃገርምቲ ፍጻሜታት ናይ ሰሙን እዚ ኣብዚ ተዛዚሙሉ ኣብ ስዕብ ካልእ መደባትና ክሳብ ንራኸብ ሰላም ወሰናይ ንኹልና።